ደመናታት ኩሉ ተዘይትርኣይ፣ ንፋሱን ፈጺሙ ተዘየለ፣ ነዚ ጎዳጉደይ ዋው ማይ ክመልኦ እዩ ኣብ ቅድሚ እግዚኣብሔር ዋዋ ኩሉ ቀሊል እዩ፣ ኩሉ ቀሊል እዩ። ሻሎም፣ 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 ቤተሰብ እግዚኣብሔር ኣምላኽ፣ ሰላምን ጸጋን ናይ ክርስቶስ፣ ፍቕሪ ኣምላኽ፣ ሓይሊ ኣምላኽ፣ ምሕረት ኣምላኽ ኣብ ህይወትኩም ብዙሕ እዩ። ጸጋ ኣምላኽ ኣብ ህይወትኩም ብዙሕ እዩ። ሃሌሉያ። ከመይ ሓዲርኩም? እዚ ካብ CRG ኢንተርናሽናል ቸርች ዝፍኖ ናይ መዓልቲ ቃል ድብል ፕሮግራምና፣ ኩሉ ግዜ ንጎ ንጎ ናይ እግዚኣብሔር ቃል ንሰደሉ ፕሮግራም እዩ። ብዙሓት ሰባት በዚ ትባረኹ ምህላውኩም ይኣምን እየ። ብዙሓት እውን ምስክርነት ሰሚዐ ኣለኹ። እግዚኣብሔር ብዙሕ ጽቡቕ ነገር ኣብ ህይወትኩም ይገብር ከም ደሎ ሕጂ እውን ርግጸኛ እየ፣ እንዳቐጸለ ከም ድቕጽል ማለት እዩ። ክብሪ ንኣምላኽ ይኹን። ሎም ድማ ከምቲ ኩሉ ግዜ እንካፈሎ ነዚ መዓልቲ ዝኸውን ናይ እግዚኣብሔር ቃል ሓቢርና ክንርኢ ኢና። ሎም እንካፈሎ ቃል፣ ጥቕሚ ጾምን ጸሎትን ድብል ኢና ክንርኢ ሎሚ። በዚ መዓልቲ እዚ ናይ ጾምን ጸሎትን ጥቕሚ ሜዲቴት እንዳገበርኩም እሞ ክትውዕሉ ጋብዘኩም። ምኽንያቱ እንተ ደኣ ብትኽክል ጥቕሙ እንተ ደኣ ሜዲቴት ጌርኩሞ ንውሽጥኹም እንተ ደኣ በሪሂልኩም፣ በቃ ጾምን ጸሎትን ናትኩም ላይፍ ስታይል ክኸውን እዩ ናይ ህይወትኩም ማለት እዩ። ክብሪ ንእግዚኣብሔር ኣምላኽ ይኹን። ጾምን ጸሎትን ብጣዕሚ ጥቕሚ ኣለዎ። ጾም ጥራሕ ኣይኮንኩን ኢለ ጸሎት ወሲኸላ ኣለኹ። ጾምን ጸሎትን ኢለ። ክብሪ ንእግዚኣብሔር ኣምላኽ ይኹን። ጾምን ጸሎትን ብዝተፈላለየ መገዲ እዩ ዝውሰድ። ነገር ግን ትኽክለኛ ጾምን ጸሎትን ኣሎ፣ ደይ ትኽክለኛ ጾምን ጸሎትን ኣሎ፣ ኣድማዒ ጾምን ጸሎትን ኣሎ፣ ደይ ኣድማዒ ጾምን ጸሎትን ኣሎ። ክብሪ ንእግዚኣብሔር ኣምላኽ ይኹን። ስለዚ ሎማዓንቲ ስለቲ ኣድማዒ ዝኾነ ጾምን ጸሎትን ኣብ ህይወትና እንታይ ዓይነት ኢፌክቲቭ ዝኾነ ነገር ከም ዝፈጥር ክንርኢ ኢና፣ እንታይ ዓይነት ጽልዋ ኣብ ህይወትና ከም ደምጽእ ክንርኢ ኢና። መጽሓፍ ቅዱስ ኣብ ግብሪ ሃዋርያት ምዕራፍ 13 ከምዚ ይብል ካብ ጥቕሲ 2፣ እዚኣቶም ንእግዚኣብሔር ከገልግሉን ክጾሙን ከለዉ ኸኣ መንፈስ ቅዱስ ባርናባስን ሳኦልን ነቲ ዝጸዋዕክዎም ዕዮ ፍለይለይ በሎም። ዋው፣ ረእዩ። እዚኣቶም ንእግዚኣብሔር ከገልግሉን ክጾሙን ከለዉ ኸኣ መንፈስ ቅዱስ ንባርናባስን ንሳኦልን ነቲ ዝጸዋዕክዎም ዕዮ ፍለይለይ በሎም። ሽዑኡ ጾሙን ጸለዩን፣ ኣእዳዎም ከኣ ኣንበሩሎም እሞ ሰደድዎም። ብጣዕሚ ዘገርም ነገር እዩ። ሃዋርያ ጳውሎስ እዩ ሳኦል ተባሂሉ ዘሎ። ምስ ባርናባስ ኮይኖም፣ ካልኦት ድማ ኣሕዋት ምስኦም ኮይኖም ኣብ ናይ ጾምን ጸሎትን ህይወት ከለዉ፣ ኣብ ናይ ጾምን ጸሎትን ግዜ ከለዉ፣ ሽዑኡ ናይ እግዚኣብሔር መንፈስ ነቲ ዝጸውዖም ጻውዒት፣ ነቲ ዝመደበሎም ዕቅድ፣ ነቲ ዝጸውዖም ጻውዒት እንታይ ገይርዎም? ፈልይዎም፣ ፍለይለይ ኢልዎም። ንምንታይ ተተባህለ? ኩሉ ግዜ ኣብ ናይ ፋስቲንግ፣ ኣብ ናይ ፕሬየር ላይፍ ዝኣተወ ሰብ ህይወቱ ነቲ ናይ እግዚኣብሔር ሓሳብ እንዳተፈለየ እዩ ዝኸይድ። ጾምን ጸሎትን ኣብ ህይወትና ነቲ ናይ እግዚኣብሔር ሓሳብ ወይ ድማ ነቲ መንፈሳዊ ዓለም እንዳተፈለና ከም እንኸይድ እዩ ዝገብረና። ዳትስ ዋይ እዩ ሃዋርያ ጳውሎስ ነቲ ናይ ሃዋርነት ስፍርኡ፣ ነቲ ናይ ወንጌል ጉዕዝኡ፣ ነቲ ሰማይ ስሊኡ ዝዓቀዶ ዕቅድ ኣብ ናይ ጾምን ጸሎትን ግዜ ከለዉ ሰማይ ፈልይዎ። ፍለይለይ ሕጂ ንጳውሎስ ኢልዎም፣ ንባርናባስ ድማ ፍለይለይ። ንምንታይ? ነቲ ኣነ ዝመደብክዎ መደብ ንዕኡ ፍለይለይ ኢልዎም። ርኢኹም ኣሕዋት፣ ትኽክለኛ ፋስቲንግ፣ ትኽክለኛ ፋስቲንግ ምስ ፕሬየርን ምስ ቃል ኣምላኽ መጽናዕትን ተወሃሂዱ፣ ግዜ ሂብና፣ ሓሳብና ጠርኒፍና፣ ኣእምሮና ብምሉኡ ናብቲ ናይ እግዚኣብሔር ነገር እንተ ደኣ ሰትል ጌርናዮ፣ ፎክስ እንድሕር ጌርና፣ ሃቐናና ፎክስ ናትና እንተ ደኣ ብትኽክል ኣብ ሓደ ስፍራ ቴንሽን ጌርና ክንጽሊ እንድሕር ጀሚርና፣ ናብ ናይ እግዚኣብሔር ሓሳብ ፎክስ ጌርና ክንጽሊ እንድሕር ጀሚርና፣ እዚ ጸሎትን ጾምን ኣብ ህይወትና ሓያል ዝኾነ ለውጢ እዩ ደምጽእ። ሓያል ዝኾነ ለውጢ። ካብቲ ኣዝዩ ሓያል ዝኾነ ለውጢ ኣብ ጾምን ጸሎትን ዘሎ እንታይ እዩ ተደኣ ኢልኩምኒ፣ ናይ ትኽክለኛ ጾምን ጸሎትን ሰባት ህይወቶም ካብ ብስጋ ምምራሕ ናብ ብመንፈስ ምብራሕ እዩ ዝኣቱ። ምኽንያቱ ፋስቲንግ ካብቲ ስጋዊ ዓለም ኣውፂኡ ነቲ መንፈሳዊ ዓለም ሰንሰቲቭ ከም እንኸውን፣ ነቲ መንፈሳዊ ዓለም ብእኡ ከም እንግዛእ እዩ ዝገብረና። ርኢኹም፣ ክርስትያናት ኮይንና ብሓሳብ ስጋ ክንግዛእ ንኽእል ኢና፣ ካብ ሓሳብ መንፈስ ንላዕሊ። ብስምዒት ንምራሕ ክንከውን ንኽእል ኢና። በዛ ሓሙሽተ ሰንስ ንምራሕ ክንከውን ንኽእል ኢና። ብስጋ ንምራሕ ክንከውን ንኽእል ኢና። ነገር ግን ኣብ ፋስቲንግ ክንኣቱ እንድሕር ጀሚርና፣ ኣብ ጾምን ጸሎትን ሜዲቴሽን ቃል ኣምላኽ ሓዊስና ኣብዚ እንድሕር ክንኣቱ ጀሚርና፣ ህይወትና ቶታሊ ብመንፈስ ቅዱስ ኮንትሮል እንዳኾነ ይመጽእ። ሓሳብና ብመንፈስ ቅዱስ እንዳተገዘ ይመጽእ። ንመንፈስ ቅዱስ ኣዚና እንዳመቻእናሉ ንኸይድ። ንመንፈስ ቅዱስ ኣዚና እንዳጣምናሉ ንኸይድ። ንመንፈስ ቅዱስ ንህይወትና ናብ ድላዩ ንኸብላ ይቐለሉ። ንመንፈስ ቅዱስ ካብቲ ሓደ ንህይወትና ናብቲ እሱ ዝደልዮ ንኸየብላ ድኽልክሎ ብስጋ ብብዝሒ ንምራሕ እንተኾይንና እዩ። ሃሌሉያ። ስለዚ ፋስቲንግ እቲ ዝዓበየ ተራ ኣብ ህይወትና ዝፃወቶ እንታይ ተዳ ኢልኩምኒ፣ ሞር ስፕሪቹዋል ከም ንኸውን እዩ ዝገብረና። ሞር መንፈሳውያን ከም ንኸውን እዩ ዝገብረና። ሞር ነቲ ስፕሪቹዋል ዓለም ከም እንሪኦ ይገብረና እዩ ፋስቲንግ። ክብሪ ንእግዚኣብሔር ኣምላኽ ይኹን። ስለዚ ፋስቲንግ ኣብ ህይወትና ብጣዕሚ ጥቕሚ ኣለዎ፣ ግን ብትኽክለኛ መገዲ እንድሕር ወሲድናዮ ማለት እዩ። ገለገለ ሰባት ካብ መግቢ ጥራሕ እዮም ዝጾሙ። ካብ መግቢ ጾይሞም ሽዑ መዓስ እያ እታ ሰዓት ትኣክል እንዳበሉ እዮም ዝጽበዩ። እዚ ፋስቲንግ ኣይኮነን። ነይ፣ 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 ነይ። እዚ ኣይኮነን መጽሓፍ ቅዱሳዊ ፋስቲንግ። መጽሓፍ ቅዱሳዊ ፋስቲንግ ዕላማ ዘለዎ፣ ዕቅድ ዘለዎ እሞኸ ካብቲ ቅድሚ ሕጂ ትገብሮ ዝነበርካ ኣብ ፋስቲንግ ምስ ኣተኻ ግን ፍልይ ዝበለ ነገር ምግባር ክትጅምር ኣለካ። ኣብነት ንእግዚኣብሔር ትህቦ ግዜ ኣብ ፋስቲንግ ምስ ኣተኻ ቅድሚ እቲ ንፋስቲንግ ትህቦ ዝነበርካ ግዜ ክኸውን የብሉን። ፍልይ ብዝበለ መንገዲ ሞር ኣብቲ ናይ እግዚኣብሔር ሓሳብ ከተድህብ ኣለካ። ካልኣይ ፋስቲንግ ንምንታይ ይጠቕመና መሲልኩም? ንህይወትና ካብ ብዙሕ ዲስትራክሽን የውፅኣ። እንተ ደኣ ኣመና ዲስትራክሽን ኣብ ህይወትና ይበዝሕ ኮይኑ፣ ድርብሽ ነገር፣ ኣእምሮና ዝሕዝ ነገር፣ ኣእምሮና ናብ ዘየድሊ ነገር ዝዋሳሰደና እንተ ደኣ ኮይኑ፣ ኣብ ፋስቲንግ ክንኣቱ ከለና ኣእምሮና ናብቲ ትኽክለኛ ናይ መንፈስ ዓለም ክጥርነፈልና ይጅምር። ካብ ብዙሕ ዲስትራክት ዝገብር ነገራት ክንእለ ንጅምር ማለት እዩ። ስለዚ ጽቡቕ እዩ ኣብ ከምዚ ዓይነት ግዜታት ናብ ፋስቲንግ ክትኣትዉ ማለት እዩ። ክብሪ ንእግዚኣብሔር ኣምላኽ ይኹን። ቀጺለ ሓደ ጽሑፍ ከርእየኩም እየ። መጽሓፍ ኣስቴር ምዕራፍ 6፣ ሶሪ፣ መጽሓፍ ኣስቴር ምዕራፍ 4 ካብ 15 ከንብበልኩም እየ። ሽዑ ኣስቴር ንማርዶካይ ከምዚ ኢሎም ክምልሱሉ ለመነቶም፣ "ኪዱ እሞ ኣብ ሱዛን እተረኽቡ ኩሎም ኣይሁድ ኣኪብካ ክሳዕ ሰለስተ መዓልትን ለይትን መዓልትን ከይበላዕኩም ከይሰተኹም ንዓይ ጽሙለይ፣ ኣነ ድማ ምስ ኣግራደይ ከምኡ ክጸውም እየ። ሽዑ ከም ሕጊ እኳ ዘይኮነ ክንሱ ናብ ንጉስ ክኣቱ እየ። እንተ ጠፋእኩ እጥፋእ።" ማርዶካይ ከኣ ከደ፣ ከምቲ ኩሉ ኣስቴር ዝኣዘዘቶ ገበረ። ዘገርም ነገር እዩ። ኣስቴር ናይ መጨረሻ ጥበበኛ ሰበይቲ እያ ነይራ። She is so wise። ምኽንያቱ ኣስቴር ኣብ ህይወታ ከቢድ ዝኾነ ውሳነ ንምውሳን እያ ተዳልያ። እዚ ውሳነ እዚ ስቕ ኢልካ ዝውሰን ውሳነ ኣይኮነን። ውፅኢት ናይቲ ውሳነ ንገዛእ ርእሱ ብሃገር ደረጃ እያ ትውስኖ ዘላ። ስለ ህዝባ፣ ስለ ሃገራ ናብ ንጉስ ንኽትኣቱ እያ ወሲና። እቲ ሰዓት እቲ ድማ ናብ ንጉስ ንኽትኣቱ ዘይተጸውዐትሉ ሰዓት እዩ ነይሩ። ከይተጸውዐት ናብ ንጉስ እንድሕር ኣትያ ድማ ክሳዕ ላይፋ ክሓታ ይኽእል እዩ። ክሳዕ ሞት ከጋጥማ ይኽእል እዩ። ነገር ግን ኣስቴር ኣብዚ ሰዓት እዚ ብዓወት ንኽትወፁ ሓደ ስጉምቲ እያ ወሲና። ቅድሚ እቲ ስጉምቲ ምስጓማ ኣብ ፋስቲንግ ንእቶ ኢላ። "እስኹም ሰለስተ መዓልቲ ስለይ ጸልዩን ጽሙን፣ ኣነ ድማ ሰለስተ መዓልቲ ክጾም ክጽሊ" ኢላ። ልክዕ ሰለስተ መዓልቲ ጾምን ጸሎትን ምስ ወደአት ከይዳቶ ነቲ ንጉስ። ልክዕ ናብቲ ንጉስ ድሕሪ ፋስቲንግ ምስ ከደት ኣብ ህይወታ ፍሉይ ነገር ተራእዩ። ቀዳማይ ከቢድ ዝኾነ ናይ ሰማይ ሞገስ ኣብ ቅድሚኣ ሓሊፉ ጸኒሕዋ። ሪኢኹም? እዛ ሰብ እዚኣ ንምንታይ ቅድሚ ስጉምታ ናብ ፋስቲንግ ኣትያ እንድሕር ኢልኩምኒ፣ ፋስቲንግ ኣብ ህይወትና ዘምጽኦ ስራሕ ከም ዘሎ፣ ኣብ ህይወትና ዘምጽኦ ለውጢ ከም ዘሎ ስለ ትፈልጥ እያ። ሪኢኹም? That's why ኣብ ከምዚ ዓይነት ከቢድ ውሳኔታት "I have to pray" ኢላ፣ "I have to fast፣ በቃ እግዚኣብሔር ክሓልፈሉ እዚ ጉዳይ" ኢላ። ክብሪ ንእግዚኣብሔር ኣምላኽ ይኹን። ልክዕ ነቲ ንጉስ ማዕጾ ምስ ከፈተቶ ፍሉይ ዝኾነ ሞገስ ጸኒሑ ብኣስቴር። ኣስቴር እንታይ ትደሊ ኢልዋ? "ወላ ፍርቂ ንግስነተይ ተደሊኹ ውሰድ" ኢልዋ። ክብሪ ንኣምላኽ ይኹን። ኣስቴር ድማ በዚ መገዲ እዚ ንሃገር ምሉእ ከተድሕኖ ኮላ ንርኢ። ሪኢኹም ኣሕዋት፣ ፋስቲንግ ኣብ ህይወትና ፍሉይ ዝኾነ ለውጢ ከምጽእ ይኽእል እዩ። ፋስቲንግ ኣብ ህይወትና ከቢድ ዝኾነ ጽልዋ ከምጽእ ይኽእል እዩ። ኣስቴር ሰለስተ መዓልቲ ጾምን ጸሎትን ወሲዳ ንሃገራ እያ ተበጃታ፣ ንህዝባ እያ ተበጃቶ። ዋይ ተተባሃለ መንፈሳዊ ዝኾነ ምንቅስቓስ እያ ተንቀሳቒሳ። ሪኢኹም፣ ገለገለ ጉዳያት ቅድሚ በቲ መንፈሳዊ ምንቅስቓስ በቲ ስጋዊ ምንቅስቓስ ስለ ንኣትዎም ተሳዒርና ንወፅእ። ኣሕዋት፣ በቲ መንፈሳዊ ምንቅስቓስ እንተ ደኣ ንንቀሳቐስ ኮይንና፣ ኣብቲ መንፈሳዊ ኣብኡ እንተ ደኣ ንዕወት ኮይንና፣ ኩሉ ኣብቲ ምድሪ ዘሎ ዓወት ናትና እዩ። ሃሌሉያ። ስለዚ ፋስቲንግ ድማ ካብቲ ኣብቲ መንፈሳዊ ዓለም ክትዕወት ዝገብረካ ሓደ ፋስቲንግ እዩ። ፋስቲንግ፣ ጾምን ጸሎትን ንኣምላኽ ምንም ኣይልውጦን እዩ። ጾምን ጸሎትን ነቲ ዝጽሊ ሰብ እዩ ዝልውጦ። እግዚኣብሔር ከም ቀደሙ ብስፍሩ እዩ። ምሕረቱ ንዓና ብዙሕ እዩ፣ ጸጉኡ ንዓና ብዙሕ እዩ። ነገር ግን ኣብቲ እግዚኣብሔር ዝለቐቖ ጸጋ፣ ኣብቲ እግዚኣብሔር ዝለቐቖ ንዓና ዝኸውን ነገራት ኣብኡ ንሕና ኣክቲቭ ንኽንከውን ፋስቲንግ ይሕግዘና። ካብቲ ናይ ስጋ ወፂና ኣብቲ መንፈሳዊ ዓለም ዝተኸናወነልና ምክንዋን ኣብኡ ኣክቲቭ ንኽንከውን ጾምን ጸሎትን ይረድአና። ብዙሓት ናይ ጾምን ጸሎትን ላይፍ ደይብሎም ዳርጋ ድበዝሑ ኣብቲ መንፈሳዊ ዓለም ብዙሕ ኣክቲቭ ኣይትርእዮምን ኢኻ። ስለዚ ኣሕዋት፣ ኣብቲ ስፒሪቹዋል ዓለም ኣብኡ እንተ ደኣ ክትርእዩ ክሶም ብዙሕ ነገር ክትገብሩ ትደልዩ እንተ ደኣ ኾንኩም ጾምን ጸሎትን ተላመዱ። ጾምን ጸሎትን ይሕግዝ እዩ ማለት እዩ። ኣምላኽ ሰማይ ምሳኹም እዩ። ሻሎም። ደመናታት ኩሉ ተዘይትርኣይ ንፋሱን ፈጺሙ ይብል እንተዘየለ ነዚ